ቆልዓ ጋይስ፣ እታ ሄለን ትበሃል ካብ ጀርመን፣ እታ ቆልዑ ዝወለድ HIV ዘለዋ ንሕና ሰይድናሉ ማለት እዩ። ሕጂ ብኸምኣ ሓሚሙ ኣብ መስተዩ ፈውሲ ገይሮምሉ ካብኣ እንዮ ተጸልዩ ዝሰብ። ዝብለካ ዘለኹ ቁም ነገር እንደ ዛረበካ ዘለኹ ኣነ እንደ ሕጂ እታ ሰብ ቤልጅየም እያ ዘላ። ሕጂ ምክንያቱ ንዓይ ይፈልጡን እዮም። እታ ሰብ ብጣዕሚ ስድነት ዝመልኣ ሰብ እያ። ብጣዕሚ ሕጂ ኣነ ብሕጊ እየ ክሕዛ ደልየ። ኣብ ቤልጅየም እያ ዘላ። ያው ወሳብ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እያ ተመይሰ መጽአ እኒኹ። ናብ ሎማዓንቲ ዘለኹ መጻኹ ቪዲዮታት ንዓኹም ምሳኹም ዝናነይና ደስ ዝባሃሉ ቪዲዮታት እኒኡ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ዘስመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። እስኪ ኣሕዋት መጀመሪ ቪድዮና ኮን እስኪ ብዘብ ዝለለ ሓውና ቪድዮ እስኪ ንጀምር። ፈጣሪ ወዲ ሹቕ እዩ ይብለና ኣሎ እዚ ናይ ሓውና። እስኪ ፈጣሪ ወዲ ሹቕ እዩ። እንዶ በሊናይ ዲኻ እንታይ ኮይኒ ኣፍንጫኻ ሰፍ ሕቡሽ ኣፍንጫኻ ሰፊሑ። ኣፍንጫኻ ሰፊሑ ኢሎሞ። ሰፊሑ። ወላሂ ፈጣሪ ነቲ ንፋስ ኩሉ ኣነ ከስተንፍሶ ንዓኻ ዋላ ሓንቲ ከይገድፈልካ ኢሉ ንዓይ ኣፍንጫ ናተይ ኣዕብይለይ። ነቲ ንፋስ ጨሚመዮ ኣነ ይወድየዮ። ርኢኻ ሕጂ ፈጣሪ ወዲ ሹቕ እዩ። ንዓይ ኣፍንጫ ናተይ፣ ኣብሽር መርሓባ። ኣነ ኣፍንጫ ናተይ ኣዕብይለይ። ምኽንያቱ ነቲ ንፋስ ክጫሞ ንዓኻ ዋላ ሓንቲ ከይተርፈልካ። ወላሂ ፈጣሪ ወረ ወዲ ሹቕ እዩ ያኺ ወላሂ። ምሕረት የውርደሉ እስኪ እዛ ሓውና። ከም ትሪእዎ ዘለኹም ሓደ ሓደ ኣብ ቲክቶክ መፂኦም ነገራት እንትን ዝብሉ ሰባት እኒው። እስኪ ካብዞም ሰብ ሰባት ሓደ እዩ። እስኪ ምሕረት የውርደሉ እዛ ሓውና። ንቐፅል። ፃዕዳ። ምሳኻ ምሳኻ የለን ዝጎደለ። ፓው። ንዓኻ ዝውንን ኣነስ ተዓዲለ ሓለፈ ኩሉ ርእሲ። ፃዕዳ ደስ በሃሊ ፓርተን ኣብዚ ስታት በቃ ደስ በሃሊ ፓርተን እዮን ብጣዕሚ ማለት እዩ። ንጎዛ ልበይ ዝመክሓሉ። ኧረ ብጣዕሚ እያ ትብልዕ እሳ። ኣነ ፈትዮ ትጉብዝናኻ። ረዩ ኣቀራርባ ረዩ ኣሕዋት። ሓበሻ ተማሃራ ካብ ፃዕዳ፣ ካብ ፃዕዳ ኣሕዋትና ተማሃራ። ንእሽተይ ንእሽተይ። ኣነ ፈትዮ ንልቦናኻ። እስኪ ብቻ እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ላብ ቪድዮና። ኣብዚ ናይ ሓፍትና ከዓ እስኪ ናይ ፆም ኮንዶም ኣሎ ድዩ ትለና ኣላ። ነውራም። ኣብዚኣ እንዶ ክንሓሚ ቁሩብ ስድራና ከመይ ደሓን? ኣለና። ከመይ ቀኒኹም? ኣለና ኣለን። ዋ። ኣነሲ ወደይ ቁም ነገር ተሃለወ ኢለ ተሓሰብኩስ ዝተላለኾ ዓርከይ እንዲ ቁሩብ ግዜ ይገብር። ሕጂ እሱ ከዓ ክስታይ ኢሉ ኩሉ ግዜ ድውለለይ በቃ ቀይሕ ፀብሒ ዶ ፃዕዳ ፀብሒ ዶ ገለ ብለኒ። ምስ መፀኹ ኸ ከይበልዐ ከሎ፣ መግቢ ከይበልዐ ከሎ ንዓይ ይበልዓኒ። ሕጂ ምስራሕ ይስእልካ እዩ እዚ ነገር እዚ። መግቢ ምስራሕ ትርጉም የብሉን፣ ምክንያቱ ድሕሪ ዘይበልዐ ኮይኑስ what's the point? ሕጂ በቃ መሪርዋ ሓፍትና፣ መሪርዋ። ካብ ኮነ እየ ሕጂ ክስታይ ቀሪበ። ምክንያቱ ናብ መግቢ ናብዚኣ ስለ ዝኣትውሉ ግዜ ዝተፈላለየ ዓይነት ኣቡ ሰላማ እዩ ዘሎ። ኣቡ ሰላማ ድዩ? ያ፣ ኣቡ ሰላማ ዓርከይ ንህለ ኣብዚ ኩሉ። ሕጂ ሎማዓንቲ ጾም ስለ ዝኾነ ጾም 40 ሲ ቀጠልያ ኢና ክንገብር፣ ክንሓምል ክንሓስቦ እንታይ ደኣ እሞ። ሕጂ ከምዚ ጌርና ክንቅርበሉ ኢና። እንታይ ደኣ እሞ እዚኣ ድራሩ ሎማዓንቲ ማለት እዩ። ነውራም ሕደጋ ሕደጋ ማለት ከምዚ ዓይነት ነገር ኣየድልየና። ማለት እስኺ ፀብሒ ሰሪሕኩሉ ፅንሒ፣ ምግቢ እዩ ፅቡቕ። ባዕልኺ ተእትዮ ላብለ ይኾን ሕደግ ብሕደግ እዩ ሲስተርዋ። ናፅር እስኪ። ገፍላው። ኣታ ሓወይ፣ እንታይ ኮይንካ ሃሪምካኒ? ተጻወርዮ። እንታይ ተጻወርዮ? ከመይ ገይረ ክጻወሮ? ተጻወርዮ። ኣዴታትና እኮ ኣይኮነን ጽፍዒት፣ በትሪ እንዳተጻወራ እዮም ሓሊፈንኦ። ኣዴታትና ስለ ዝተሃረማስ ኣንሕና ከዓ ክንህረም ኣለና? ዋ። ተጻወርዮ። ኣብ ሓዳር ኩሉ እዩ ዘሎ። ደስ ኢልዎ እዩ እሱ ሰብኣይ። ሓዳር ኩላ እያ ትርከብ። በጃኻ ኢለካ ኣይረኣኻዮምን እሞ ኡፍ ኡፍ ዘብልወን ዘለዉ። ንስኻ ኣይኮንካን ገጌና። ደዊለይ ሰበይ ከነ። ነዛ ጠፍ ንእሽተይ ጠፍ ዘበልኩኺ፣ ናይዛ ንእሽተይ? ሱቕ በል፣ ሱቕ በል። ዋይ፣ እዛ ንእሽተይ ዘይትጠቅም? ዋ። ዋ፣ እዛ ዘይትጠቅም ተሃሪምኪ እዛ ጠፍ? ዋ። ዋ። ኣቲ እንታይ ኢኻ ትገብር ዘለኻ? እታ ስቕ በለለይ በጃኻ። ዋ። ሄሎ። ሄሎ። በጃኹም ሕጂ ርድኡኒ፣ ርድኡኒ። ጸጉሪ ኢዳ። ንዓኻ እዚኣ ጽናሕ። ናበይ እንታይ ኢለ ጽንሕ ጉዳይ ኣለኒ፣ እንታይ ኢለ ናበይ ብድሕረይ እንታይ ክትከውን እያ ትብድልዋ ኣለኹም ኮይኑ ዝስምዓኒ ኣሎ ኣነ። በሉ ስምዑ፣ ኣብ ቅድሜኻ ኦዚል፣ ኣብ ቅድሚ ኩላኹም፣ ናልካ ዝዓርከይ፣ ኣብ ቅድሜኹም ድሕሪ እዛ ሕጂ ነዛ ቆልዓ እዚኣ ገጻን ልምጽማጻን ከይሪኣ ዓለም ደሊት ትበለኒ። ማለት እዩ፣ ሕዚ እኮ ጸፊዕኻ ወይ ነገራት ትውድእ እኒካ። ስኢልካ ጀሚርካ ተቋርጽ የብልካ ይሳላ። ኣም ሓሳብ ማለት እዩ። ህዋ። ዓለም ብሎክ ትግበረኒ። ኣዲንያ ሪጀክት ትግበረኒ እብለካ ኣለኹ ነዛ ቆልዓ እዚኣ ከይሪኣ። ናይ ብሓቂ ድዩ ምሕራዚ? ኣይጣሕስ። እምዕል እንዲ ኣለኹ። ናይ ብሓቂ? ወይ? ትተግብሮ ኢኻ? ንኺድ። ብሎክ ትበለካ። ንኺድ። ሕለፍ። ሕለፍ ጥራይ ተቢልካ። ኣበላ፣ ንዓ። ምሕረት፣ ገለ ንብረት ክጠርንፊ። ደሞ። እንታይ ክትብል? ናይ ና ቀልጢፍ ጥራይ። ኣነ ምስ ሕሸኒ። ውይ፣ ምሕረት፣ ኣቲ ምሕረት ሽኮር። ዋ። እዚ ኩሉ መሓላ ተማሒሉ ኣበይ ጸኒሕኺ? እዚ ኩሉ መሓላ ተማሒሉ ኣበይ ጸኒሕኺ? ዘይሕሪቅካኒ ኢኻ እምበር ካባኻ ክፍደ ዘይደሊ። እሳ ተወዳእያ ደልያ ነይራ። ዋ። ሰገን፣ እዚ ኩሉ ክትምሕል ክትጥሕል ጸኒሕካስ ነዚኣ ኮንካ? ኦዚል፣ ነተን ማሕላ ደሊት ግበርዎ። ዋ! ነተን ማሕላ ደሊት፣ ነተን ማሕላ ሪጀክት ግበርዎ። በቃ? ዋ፣ ከማያ። ዋ። ከማያ። ስምዐኒ፣ ድሕሪ እዛ ሎም ናባና ገጽኪ ጥራይ ደውል ኢኻ ርእየኪ። ኣይደውልን እየ፣ እንታይ ኪዱ፣ ኪዱ ጥራይ ኪዱ። ውጽና። ንዓይ? ውጻእ። ወይ ንዓይ ውጻእ። ውጻእ። ኩሉ ንኸይድ ኣብ ሰብ ሓዳር ጣልቃ ይእቶ። ዘሎ ኩሉ ንኸይድ ቁማል ኦዚል፣ ኦዚል፣ ኦዚል። ኣታ ውጻእ እንዶ። በል ጽናሕ። ኦዚል፣ ሸረር። ጽናሕ። ሸረር። ዋይ። ሸረር። ወይ ከም ከልቢ። ጽናሕ፣ ጽናሕ፣ ክትፈልጥ፣ ጽናሕ። ዋ። ኣንቲ ምሕር፣ ኣንቲ ምሕር ሽኮር፣ ኣንቲ ምሕር፣ ተደርቢሸ፣ ተደርቢሸ፣ ድርበሻ እዩ። እስኪ ንቐጽል። ተጨሪሙ እያ። ተጨሪሙ። እንታይ? እንታይ ኢኻ ትጨርም ንስኻ? ማይ ድዩ እንታይ? ሻሂ? ሽሮቦ? እንታይ ኢኻ ትጨርም ንስኻ? ኣንታ ጥዋኒ ኸማን። ኣረ ቆልዓ፣ እሺ። ኣንታ ቀስ፣ ቀድም ላዕሊ ግልሃዮ። በጃኻ ኣብ ናህሪ ውሽጢ ተእትዎ። ትንክፍ ትንክፍ እሞ ኣብሎ። ነቲ ቆርበት ህድእ ኢልካ ልዕሎ። ሽዑ ከም ንጋድም ኣብቲ ገማግም እንዳበልካ ድግምግም ቀስ ጌርካ ከም ዘየሕምም። እወ ከምኡ። ደም ከይተድምየኒ። ናባይ ኣይትርአ። ንዓይ ኣይትጠምተኒ። ኡፍ፣ ቃንዛ እኮ ምጻር ስኢነ። ኣውጸለይ በጃኻ ዋላ ኣይሳቐ። ምጽማም ዶ ይሕሸኒ? ግደፋ ዋላ ኣብቲ ውሽጢ ትቐኒ። በቃ ኣብኡ ትኹን፣ ክሳብ ሕበጠይ ዘግ ዝብል። እውይ፣ እውይ፣ ኣንታ በቲኽካያ ሱራ፣ ረኺብካያ እታ ኣውራ። ሰሓባ በል ብጽፍርኻ፣ ቀስ ኢልካ ጥፍጣፍ ለኺኻ። እውይ፣ ወጺኣ ዶ ሓቀይ? ዝሕል ኢሉኒ ቃንዛይ። ተገዲፋትለይ፣ እግረይ ክሳብ ዝነቅዕ። ዋይ ከሕምም፣ እዚ እሾኽ መቒዕ። የቐንየለይ ዝሓወይ፣ እሾኽ ካብ እግረይ ስለ ዘውጻእካለይ። እሾኽ የጊእዋ ዶ ካልእ ትሕሰብ? ጣኒቆ፣ በቃ። ሓደግ ጣኒቆ፣ እዚ ጾም እዩ። ዋ፣ እስኪ ንቐጽል። ዋ፣ ዋላ ኣነ። ዝገርመኒ ኣነ ናይዘን ሓራሙ ጉርሽ ርየን ኛው ኛው ከም ደማሙ ማኪና ተሪኻየን ፍርኪተን እንዳፋትዋ ዕሽት ይብላ ኣለዋ። ኢኑ። እስኪ ሓሳብኩም እስኪ ኮመንት ላገለጽኩም ንቐጽል እስኪ ናብ ቪድዮና። ኬፍ ዘለዎ መርዓዊ። ቆሎ ነብሰየ፣ ቆሎ ነብሰየ፣ ቅድሚ መርዓ ንውሰድ ዲኽዮ? ሓውና ጸርጺሩ። ዋ። ኣረየ ማዓረየ። ኣይ መርዓት ግን ዝኾነ ደስ ዘይብላ ነገር ነው። እንታይ እዩ ኮስተር ትብላ ማለት ኣብ መርዓኽን ሕጉስ ሕጉስ እስከ በላ። እዛ መርዓ በዓልትካ፣ እዛ መርዓ በዓልቲ ድሕሪኡ ችግር የብሉ። እዛ መርዓ ግን ከምዚ ክኾነ የብሉ። ዕምበባ ስቶሪ ኢን ሊብያ። ደቂስኪ ዶ ምህራም ምስ ጀመረ? ስኻ እንታይ ኢለ ከደቅስ ንዓ ከትትንክፈኒ ኢለ እንደ ንዓ እንታይ ፈልጠኒ? ኣንበሳ ወይ። ኣይፈልጥን ንዓ ሪኢኻ ትፈልጥ ኢኻ ንዓ ክትሃርመኒ ከይትትንክፈኒ ነብሰይ ኢለዮ። ነብሰይ ከይትትንክፈኒ ኢለዮ። ኣብታ ናይ ኣንጎል እያ ነይራ መደቀሲየይ ኮፍ ኢለ ሰኒዐ ውየ ኣነ ኸዓ ርኢ። ሰኒ እቶም መወዳት ከዓ ፀፀጉዖም ሒዞም ነናዩ መጋረጃ እዩ ነይሩ። ዋ ስባ ኣሎ ፈስ ቅዱስ በሊዕኻ እዚኣ እያ ፈትና። ንኸብድኻ ክትብል ከም ዝፅደፍሲ ፈቲነን ኣለዋ ሕጂ። እ? ብኸብድኻ ከም ዝቕፃዕ ኣስፈልጠን ኣለዋ። ጥሜት ይሓይሽ ካብዚ። እመን ኣይትእመን ኤማ። ወይ። ምሳይ ምስ ደቀሳ ምሳይ ይትስኣ ኮይነ። ዕምባባ ሓፍተይ። መርዓት እንዳ ሳልስተ ሰለስተ መዓልቲ ኮይና ሓፂራትና እምበር። ስምዒ እንዳ ዕምባባ ሓፍተይ። እወ። እስኻ ምስ ደቀስክ ለይቲ ትሓልም ዶ ነርኪ? እ? ትሓልሚ። ትሓልም ዶ ነርኪ ምስ ደቀስኪ? ኣነ ሓልምን እየ። እንታይ ኮይና? ዋ፣ ሕጂ ሓልም እየ፣ ሕጂ ሽዑ ግን ይሓልም እየ። እወ፣ እቲ ናይ ሳራ ስለ ዝረኣኽዎ ቀሲንኪ። ድሕሪኡ ከ ደኣ እስኪ ዕምባባ እቲ ኣቦኻ ፓስታ ኢኻ ትበልዕ ጥሜት ኣሎ። ሓንቲ ግዜ እኮ እዮም ዝቡኻ ኣቦኻ። ኤማ ሓወይ፣ ጥሜት ኣይስምዐንን ነይሩ። እድቅስ፣ እዓርፍ። እሰን ሃረም ረም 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 ክብላ ከለዋ፣ እታ ኣነ ዝበላዕኽዋ በቃ ኣይቀርበለንን እየ ከማኒ። ኣዱ። ኣብ ሶሻል ሚድያ ዘሎ ሓበሻ እዋይ ክሕሱ ብዘይካ ንዓይ ኣውፂኻ። ብዘይካ ንዓይ ኣውፂኻ። ዘይንሱ ክመስል፣ ዘየተዓባብይኡ፣ ዘይነበሮ ባህሪ፣ በቃ ዘይገበሮ፣ በቃ ስኢሉ ድኻ ወዲ ሸውዓተ ድኻ ልክዕ በቃ ምሻሎ ጥስቲ ተጸቢኻ በቃ ሓጺበ ክሳዕ ዝውድእ ተጸበ ተባሂሉ ብሓንቲ ጥስቲ ምስ ጎረቤት ተቐባቢሉ እንዳሓጸበ ዝዓበየ ብሓንቲ ስረ ናይ ንጎን ናይ ምሸትን ብሓንቲ ድቢዛ ምስ ኣሕዋቱ ተማሂሩ ዝዓበየ ኣብዚ መጺኻ መንጠስጠስጠስጠስጠስ ኣነ ወዲ ኣስመራ እንዴ ኣነ ወዲ ኸረን እንዴ ኣነ ወዲ ተሰነይ እንዴ ከተማ ንሽታ ጨኒዋ ዶ ይፈልጥ ወይ ንንግደት ወይ ከዓ ንስደት ክወፅእ ከሎ ከተማ ዓቢ ድረገፀ ኣብዚ መፂ እንታይ እዩ እዋ ወላ ኣዋልድ ኣዋልድ ብፍላይ ኣዋልድ እሞ ኣዋልድ ዘይንስኽን ኣይትምሰላ ሶሪ እዚኣ ነቐፌታ እያ ናይ ኣሕዋት እያ ሓራይ። ኣዱ እስኪ ሓሳብኩም እስከ ኮመንት ግለጹ ንቐጽል። እንታይ ትገብር ኣላ? እዋ። እ? እ? እንታይ ገይረ ድየ? ሓቀይ ጁባይ ፈቲሽካኒ? ኖ፣ ዋታ ታወንካ እታ እንዳረኣኻኒ ዓይነ ስውር ከለኹ ሓግዘኒ ግዳ ቁሩብ በጃኻ። ወይ ሓወይ፣ እንታይ ክሕግዘካ? ጽርግያ ስግረኒ፣ ጽርግያ። በጃኻ ተሓጋገዘኒ። ኣረ፣ ንዓና ካብዚ ከመይ ይጽግመካ ድዩ? ኣይጽግመንን እዩ። የቐንየለይ። ኣሸጊረካ፣ ኣሸጊረካ ብጣዕሚ የቐንየለይ። ሰላም በለኒ፣ ሰላም በለኒ ዝሓወይ። መርሓባ። ኣምላኽ ይባርኽካ። ኣሜን። የቐንየለይ ዝሓወይ ማዕረይ። ካብዚኣ ፈልጣ እያ ደሓን። ሕራይ እሺ። ሕራይ እሺ። የቐንየለይ። ሕራይ። ሕራይ እሺ። እሺ። ዋይ ሓወይ። ኣብ ዘይሓሰቦ እትየ ነይረ። ምስኪናይ። ዋይ ምስኪናይ። ቸገር ሞባይልኻ። ወዲ ሳወያ፣ ኣንታ ንጎ ምድሪ እምበር ኣብ ዘይመዓት የትኒ ነይሩ። ኡፍ። ሌባ መከራይ። ሰኺረ እየ ዘለኹ። ዓለምበሻ ኣብ ቅድሚ ኣምላኽ ኣደይ ወላዲተ መክተል ምሒርከ ክዳነ ምህረት እኪ ምሒርከ። ተኺዳነ ምህረት ንቕፅዕ ሰኺረ እየ ዘለኹ ሕጂ። እዚኣ መሓላ ናትኪ እያ። ክዳነ ምሒርኪ ኢኺ ክዳነ ምህረት። ሞ ኣደይ ኪዳነ ምህረት ኣደይ እኮ ኢለካ ኣደይ እንድያ ሕጅስ። ክዳነ ምህረት ኣደይ ድፍእ ተብለኒ ኢልኪ ኢኺ። ሻት ገብረልካ እየ በቃ ምንም ግበር ኣይከኣልን። ሻት በቃ ሸጊገ እየ ዘለኹ ሕጂ ሻት። Okay, come on. Go there. Go. ሓቢ ዓፅሙ ከሲሩ፣ ሓቢ ዓፅሙ ከሲሩ ጋይስ፣ ሓቢ ዓፅሙ ከሲሩ። ክዓብድ እዩ ሕጂ ጋይስ፣ ክዓብድ እዩ ሕጂ ጋይስ። እተው ቦሻዕ ናበይ ከዓ ትንብለ ኣይኣቱን ኣይኣቱን። ንሱ ቅፃዕ ተደዳ ከምኣ ዘይትብልዎ ዕረፉ። ምሳይ ከይትበኣሱ ኣነ ይፈቱን እየ። ዓለም ቦሻዕ ምንም መስመዕ የብላካ። ምክንያቱ ንስኻትኩም ተኮይንኩም ዓንተው ከምኣ። እስኪ ንቐፅል። ፌንታ። ኣይዘረኸበ። ደንጌኩም ዶ? ኦይ። ኣይዘከርናካ እኳ። ስማዕ እስከ ተረኸበ። ኣንታ፣ ዋ፣ ካበይ ኢኻ ኣምጺኻያ እዚኣ ወርቂ ዝኾነት ጓል? ኣየዘረው፣ ኣብ ገለ እያ ተሓቢኣ ጸኒሓ። ዕድለኛ እኮ ኢኻ ወድኻ። ዘይበልኩዋ ዶ ኮይነ? ከመይ ኢልካ? ከመይ ረኸብክዮ ንዘርኦ? ጥዑም እዩ። ማማ ኸኣ ደዊላትለይ ነይራ። ደሓን ድያ? ትማል ደኣ ደሓን ድያ? ዘይኣመላ ኣምስያ ኣትያ። ተኸታተላ እባ ኢላትኒ። ሓቃ። ስቕ ኢለ ምስ ሮዳስ መሓዛይ ስራሕ ነይሩንስ ድንጉይ ኢለ ኣትየ። ሰዓት ክንደይ ዲኺ ኣቲኺ? 6:30። 6:30? እዚ ድሕሪ ሰዓት 5 ፀሓይ ትሓርበሉ? እወ። ገሪምካ ዶ? ናይ ሚልካ ደኣ ዘርዚርካ መዓስ ውዳእ ኮይኑ? ወርሒ ጸላም ካብ ዘይርኢ ክንደይ ገይረ ከዝበልክኒ? ማማ ለይቲ ሓሚማ ሕክምና ክንወስዳ ከለና ቅድሚ 4 ወርሒ ምስ ረኣኽዋ እዩ። እዋእ፣ ወርሒ ጸላም ካብ ዘይትርእይስ 4 ወርሒ ጌርኪ? ዘርኦም፣ ኣይ ሰሊዑ እንዲ ፈጢረልካ። ስልዕ ቢሉ እኳ እዩ ፈጢረልካ። ዛባ ጌርካ ትሽውት ሱዚ ምንጪ ሰሓቐይ። ናይ ሽጋራ ገለ ተለኪ ባራይና። እንታይ? ናይ ቁርሲ ገለመታት ተለኪ። ጥዑያ ዲኹም? ንጎ ምድርሲ ጠላታ ጓስ ትልምኑ? ሰረም ዳሬት በሎ። ዋ፣ ስምዓኒ፣ ሰብ ኩሉ ግዜ ኣይተኽበልካን እዩ። ሰሪሖም ትበልዓኹም ሕሸ። ኣቲ ኸይዲ እንዳ ኸይዲ። ኸይዲ ብቻ ስራሕ መልክት ኣብዚ ክትጠቃሕረ። ወይ፣ ማርያ ቴሬዛ ኮይና ዘላ። ኩሉ ሰዓት ወላ መስል። እዚ ትሪኦ ኣለኻ ዝማእኸላይ። እዚ ብንፉዕ ሰጣይ ኢኻ ተውፅኦ ነቲ ስጋ፣ ተረዲእካ? ብንፉዕ ሰጣይ ምስ ወፃእካ ብዙሕ ሓዊ ተህርሞን ኢኻ። ቁሩብ ኢኻ ብሓዊ ሽወያ ኢኻ በስ፣ ሽወያ፣ ሽወያ ምስ ጸልዎ፣ ቁሩብ ዝህም ምስ በለ፣ እንጀራ ጌርካ። ብባኒ፣ ብባኒ። ኣርባዕተ ጣይታ፣ ክብላዕ። ኣርባዕተ ጣይታ፣ ኣርባዕተ ጣይታ እዩ ዘሎ። ኣርባዕተ ጣይታ። እዚ ኸሪ ኸይዲ፣ ኸይዲ። ኣይነ፣ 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 ኣይነ። ዋ! ከስኪስካ፣ ከስኪስካ። ሓንቲ ኢኻ ግና ፐርሰዴኖ እዩ ክበስል ዘለዎ። ፐርሰዴኖ። ብዘይ ጉዕ እሞ ዋጋ የብሉን። ሕቑ፣ ሕቑ፣ ሕቑ። እዚኣ ትላ። ኣይዛረብ። ብዙሕ ዶ ጠጠው ኢልና? ጠጠው ኢልና ድሓቀይ? ንኸይድ። ንኸይድ፣ ሓቂ። ራይ በል ዓምና። ራይ። ሱዚ፣ እስኪ ንቐጽል። ጽብቕቲ ስኒ ልበይ። ብሓንጭርክኒ። ብሓንጭርክኒ። ኣታ ሓደ ግን እንታይ እያ ገይራትካ? እስኪ ናጽር እስኪ። ኣንታ ፈዛዝ ኣይትኹን፣ ጓል ኣንስተይቲ ላህማም ወዲ ኣይትፈቱን እያ እብለካ ኣለኹ። ሰላማት። ሰላም። ረዘነ ይበሃል። ሳሌም ይበሃል። ጽብቕቲ ኢኺ። የቐንየለይ። ጽብቕቲ ምዃንኪ ክነግረኪ ኢለ። ኣይትሰከፍ፣ ጽብቕቲ ምዃነይ ብጣዕሚ እየ ዝፈልጥ። ካልእ ዘረባ ተደይብልካ ክኸይድ ዶ? ግዜ ተለክስ መዕለልና ኢለ። ምሳይ? ምሳይ ደኣ እንታይ ኢልካ ከተዕልል ወደይ? እወ፣ ማራ ኣፍቂረኪ። ኣታ ኡመይ ባሊ። እንታይ ገይረ? ኣንታ ክንደይ ትህወኽ ኢኻ? ጡብ ብላዕ ኢልካስ ናብ ፍቕሪ ትኣቱ? ከመይ ዝበልዎ ንዕቐት ናይ ፍቕሪ እዩ ዘለካ በጃኻ ኢለ። እንታይ ደኣ እሞ ክብል? ናበይ ኢኺ? ገዛ ዶ ከፋንወኪ፣ ቴሌፎንኪ፣ ሻሂ ዶ ከስትየኪ ገዲፍካስ፣ ጦምቡላ። ኣፈወሪ። ቀጽል፣ ቀጽል፣ ሕተት። ከፋንወኪ ዶ ገዛ? ገዛ ደይኮንኩ ንስራሕ እየ ዝሓወይ። እሞ ቴሌፎንኪ በላ ሃብኒ። ቴሌፎነይ? ቴሌፎነይ ዳ እንታይ ደሊኻ? ዋ፣ ማለት ስኸነዕልል፣ ሜሴጅ ገለ ክሰደልኪ። ኣዳባ፣ ዋ። መሳሊ ኩን። ከተመስምስ ክትክእል። ዴቭ፣ እስኪ ንቐጽል እስኪ። ንዚ ድኻ ዓርክኹም ሜንሽን ግበርዎ፣ እሺ? ሄሎ ብራዘር። ብሮ። ኣታ 200 ቅርሺ ልፈጠነ ሊኒ ነይሩ። የብለይን እኮ፣ ጽናሕ እስከ ዓርከይ ክርእየልካ። ኣፍጥነሽ በቃ። ሄሎ። ብሮ። ኣታ 200 ኣስቸኳይ ደልየ ነይረ። የብለይን እኮ፣ ጽናሕ እስኪ ንዓርከይ ክጥይቐልካ። በቃ ሸፍጥኖ። እሺ። ሓው። ብራዘር፣ 200 ልፈጠነ ደልየ ነይረ። የብለይን እኮ። ከዓርከይ ደሞ ርእየልካ። ዜራ ላው ከይትመጽእ። ብሮ። ብሮ። ልፈጠነ 200 እኒኤካ ድዩ? ለለ ነገር እዩ። ታይ ኢኻ መስሎም እዚኦም? ወይ ጉድ። እስኪ ንቐጽል እስኪ። ሓደ ሓደ ሰባት ማለት እዩ፣ ግዜያዊ ዝሓስቡ፣ በቃ ናይ ግዜያዊ ስምዒቶም ዝንቀሳቐሱ ሰባት ኣለዉ፣ ዋላ ደቂ ኣንስትዮ ማለት እዩ። ኣብዚ ቲክቶክ ንኽፍምሳ ዘይገብርኦ፣ በቃ ሕማቕ ባህርያታት ሪከርድ ንኽግበራ ንኽፍምሳ ዝገብርኦ ነገር ኣሎ። ድሕሪ ክወልዳ እየን፣ ድሕሪ ክዘብዳ እየን፣ you know? ይሄ ሽዑ እንታይ እየን ክገብራ? እተን ደቆም፣ ኣነ I don't know። እንተን ደቆምስ፣ ንደቀንስ እንታይ እየን ከርእያ? ሓቂ የብለክን ኣለኹ። ኣብዚ ቲክቶክ ንግዜያዊ ኣይትሕሰባ። ህይወት ቀጻሊ እዩ። ክንወልድ ኢና፣ ክንዘምድ ኢና። ደቅና ክንወልድ ኢና። እዚ ቲክቶክ ከዓ ከም ቅርሲ ይብለክን ኣለኹ። ሪከርድ ኤቭሪቲንግ ከም ቅርሲ። ኣነ ብዙታት እየ ዝርኢ ዘለኹ ሓደ ሓደ ሰባት ኣብ ስልከይ በዚ ማለት እዩ። እና እዚ ዝኣክል ምውራድ ንምንታይ ድዩ? ምፍማስ ውርደት እዩ። ኣነ ጽባሕ ሓዳር ክህልወኒ እዩ፣ ደቀይ ክህልወኒ እዮም። ይሄ ደቀይ ብጽቡቕ ናተይ ሽም ከይጽውዑስ በዲኦም ዝተገበረ ሪከርድ እናተሳቐቑ ክነብሩ? ቅርሺ፣ ቅርሺ ድሕሪ ማንነተይ፣ ድሕሪ ክብረይ እዩ። ተረዲኹኒ? ቅርሺ ይረኽባን ይርእየን እኮ ኣለኹ። ይጋጋጣ፣ ይዛረባ፣ ሕማቕ ቃላት ካብ ኣፈን ይወጽእ። ከምዚ ምሸሎ በቃ ኤቭሪቲንግ ይገብራ እሞ፣ ግን ጊፍተ ይረኽባን እየን። ወይ ከዓ ገንዘብ ክረኽባ ኣይረኣኽወንን እየ ኣነ። ፈጣሪ ኣቦይ፣ ኣነ ኩሉ ግዜ ጸሎተይ፣ ፈጣሪ ኣቦይ፣ ካብ ሕማቕ ነገር ዝፍምስ በጃኻ ማለት በቃ ኣለምሽ ብጽቡቕ ነገር ንክፍለጥ ግበረኒ። ክፍለጥ እንድሕር ደሊ ብጽቡቕ ነገር። ሓቂ እያ ዝሓፍትና። እስኪ እቲ ቪድዮ ብቻ ከምቲ ዝርኤኹሞ እዩ። ኣብዚ ኸዓ እስኪ ንህይወትካ ኣፍቅሮ፣ ከምቲ እተፍቅሮ ህይወት ንምንባር ጸዓር ይብለና ኣሎ ባባ ሮቤል። እስኪ ርኢናዮ ንመለስ። ካሳእን ኣዘራርባ ዝግፋዕ ሰብ ኣሎ። ጉዳይ ከይፈጸመ ተባኢሱ ዝኸይድ ኣሎ። እሞ ኣቀራርባ ዋላ ብሓቂ ዋላ ትራፊክ ሒዝካ ኣብ መገዲ እኮ ኣቀራርባ ዘይትኽእል እንተኾንካ እቲ ትራፊክ ክቐጽዓካ እዩ። ሕጂ እንታይ ክብለኩም ደልየ፣ ኣብ ህይወት ርክብ ኣቀራርባ ወሳኒ እዩ። ቀዳማይ ርክብ ግን ምስ መን ክኸውን ኣለዎ? ምሳኻ፣ ምሳኺ። ንዓኻ እንታይ ክትብል? ኣነ ዶ ኣይኮነለይ፣ ኣነ ምስኪን፣ እዚ ኩሉ ጽዒረ፣ ድሕሪት ተሪፈ፣ በዓል ክስቶ ተመሪዖም፣ ወሊዶም፣ ገዛ ኣለዎም፣ እዚ ኮይኖም። እቲ ንዓኻ፣ ንዓኺ ትብልያ ቀይሪ። ሓደ መዓልቲ እቲ ዝደልዮ ክበጽሖ እየ። መዓስ ስርሐይ ኣይኮነን፣ መዓልቱን ግዜኡን ሓልዩ ክበጽሕ እዩ። ኣብቲ ደንጒኪ ዘሎ ንሓዳር፣ ደንጒካ ዘሎ ትደልዮ ዓላማታት ገለ ምኽንያት ኣለዎ። ምኽንያቱ ኣብ ኣእምሮና ፊልም ንስራሕ። እቲ ፊልም ንሰርሖ ግን ናይ ውግእ፣ ናይ ሞት፣ ናይ ሽግር፣ ሓዚና ተደርቢና ኣይኮንና ክንሓስብ ዘለና። ጸጽቡቑ ፊልም ህይወትካ ምዃንካ ትኽክል ኢና ባባ ሮቤል፣ ከምቲ ዝረኣኹሞ። እስኪ ንቐጽል እስኪ ናብ ቪድዮና። ኣብ ህይወት መስተውዓሊ ኮንካ ዘይትውስን እንተ ደኣ ኮንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኮንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ንተዓዘቦ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ትኽክል ኢና። ለጉጋ ሓውና እቲ ቪድዮ ከም ዝሪኢኹሞ ንቐጽል እስኪ። እግዚኣብሔር ኣይረሓቐኩም ሓራይ ዶ? ሰባት ተረሓቕኩም ጸገም የብሉን። ምኽንያቱ ሰባት ዝሓሽኩም ምስ ኮንኩም እዮም ዝቐርበኹም። እግዚኣብሔር ግን ዝሓሽኩም ንኽገብረኩም እዩ ዝቐርበኩም። ስለዚ እግዚኣብሔር ጥራሕ ኣይረሓቕኩም እምበር ካልእ ቀስ ኢሉ ክመጽእ እዩ። ትኽክል እዩ። እቲ ቪድዮ ከም ዝሪኢኹሞ እስኪ ውስኻ እስኪ ናይ መጨረሻ ቪድዮና ኮን ኣብዚ እኒኦ ሓውና 6,000 በሊዓ፣ ጠሊማቶ ኣሕ ይብለና ኣሎ። እስኪ መጨረሻ እውን ናይ ዕንዲ ቪድዮ ነው፣ እስኪ ርኢናዮ ንመለስ። እወ፣ ኮስታ ደስኺ፣ ኮስታ ሓፍተይ። እዋ፣ እንታይ ከመይ ኢላ ነትራ ኮስታ ሓፍተይ? ኮስታ ነገር፣ ከመይ ኢላ ነትራ? ከመይ እሞ እስከ ርእየና እሳ? ኖ፣ ኖ፣ መሊካ፣ ሕጂ ዝብለካ ዘለኹ ቁም ነገር እንደ ዛረበካ ዘለኹ፣ ኣነ እንደ ሕጂ እታ ሰብ ቤልጁም እያ ዘላ። ሕጂ ምኽንያቱ ንዓይ ይፈልጡን እዮም። እታ ሰብ ብጣዕሚ ስድነት ዝመልኣ ሰብ እያ። ብጣዕሚ ሕጂ ኣነ ብሕጊ እየ ክሕዛ ደልየ። ኣብ ቤልጁም እያ ዘላ። ሕጂስ ሓግዝኒ እየ ኢለኪ። ምኽንያቱ ትፈልጥዮም ተሊኺ ኣብ ቤልጁም ዝበሃል ሃገር ተልዮም ሰባት። እውይ፣ እንኳዕ ከፈትካ ንዓኻ፣ ንዓኻ ከምዚ ክትገረትካ። ኣነ ወላ ክጎየ። ናተይ ድሮነይ ክትብርትዕ መዓት እያ። ሕጂ ኣታ ገሬ ሓውና፣ እዚ ኩሉ ቅድሚ ሰብ ማዕቢለ ገሬ እዚኣ ሽዓትካ በቃ። ኣፈወርቂ ውይ፣ ዋይ፣ ዝወዲ እንዲ ጓለይ ስኣ። ብኣ ከም ደጥቅዓኻ ደኣ ፈሊጠ ነይረ። ከም ብድሕሬኻ ዘለዋ ሓልውኻ። ክነምጻ ኢና ካብ መሬት ፍሒርና። እንታይ ኣበል ወሲዳ? እንታይ ሰደልካ በቲ ጅዋ ደኣ ኣነ? ገምቲ። ብሓንቲ ክስታይ ግበሪ መሊካ ሓብተይ፣ ሕጂ እታ ሰብ ኣብ ቤልጁም እንድያ ዘላ፣ ከጥርዛ ስለ ዝደሊ ዘለኹ ሓግዘኒ። ክትጥረዝ ብሕጊ ማለት እዩ፣ ፖሊስ ይደልይዋ ዘለዉ። በቃ ሻምቡቃ ክትምለስ። ሻምቡቃ ድያ ክትምለስ ወላ ወይ? ክትምለስ፣ ክትምለስ እያ፣ ወደ ሓና ኣፍሪቃ ክትምለስ እያ። ግርማ፣ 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 ግርማ ንምለስ፣ እያ በቃ። ትምለስ። ንምለስ፣ ንምለስ። ኦ፣ ክንመልሳ ኢና ኩላና ኮይና። ግርማ እያ ትምለስ ሕጂ። ኣነ ወላ ግርማ ክትምለስ ክፍትሕ ዓዲ ጸጸር፣ ጽንሒ ጥረት መጋር። ወይ ንዕደ ይምለስሉ። ዝባን ሕጊ። ተደየለ ዓዲ እንካ ጸጸር። ጸሓፍላ፣ ኣብዚ ተሃልያ ምናልባት ትጸሓፈልኪ ክድይብ፣ ኣብዚኣ ክነደይባ ክንሓኹራ። ናና ምሕኳር ናይ ምሕኳር። ኣሕዋት፣ ቪድዮ ብቻ ከምቲ ዝረኣኹሞ እስኪ ናይ መጨረሻ ቪድዮና ክኾን ድሞ ናይ ዕንዱ ቪድዮ ነው። እስኪ ኣብዚ ርኢናዮ ንመለስ። ኤድስ ኣለካ ተባሂሉ ይብለና ኣሎ። ቆልዓ ጋይስ፣ እታ ሄለን ትበሃል ካብ ጀርመን፣ እታ ቆልዓ ዝወለድ HIV ዘለዋ ንሕና ሰይድናሉ ማለት እዩ። ሕጂ ብኸማ ሓሚሙ ኣብ መስተዩ ፈውሲ ገይሮምሉ ካብኣ እንዮ ተጸልዩ ዝሰብስ። ዘረቡ ይፈልጥ፣ ዝገብሮ ይፈልጥ፣ ምስክናይ ኣሎ መሰል ኣለና። ንሕና ክንቀትሎ መሰል ኣለና። ንሕና ክንቀትሎ መሰል ኣለና። ኣነ ላይፍ እየ። ንሕና ክንቀትሎ መሰል ኣለና። ኣድዩ ማለት ነው። ብቻ ኣሕዋት፣ እስኪ እቲ ቪድዮ ከም ትሪእኹሞ እዩ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።